ኣርእስተ ዜና። ቀዳማይ ሚኒስትር ዶክተር ኣብይ ኣሕመድ ጽባሕ ኣብ ባይቶ ወከልቲ ህዝቢ ተረኺቦም መብርሂ ክህቡ እዮም። ዲፕሎማስያዊ ርክብ ኢትዮጵያ ብሄራዊ ረብሓ ብዘኽበረ መልክዑ ዝተቓነየ ምዃኑ ተገሊጹ። ካብ ወጻኢ፣ ኩለመዳይ መራሒ ኢራን ኣያቶላህ ኣሊ ካማኒ ኣብ ልዕሊ ኢራን መጥቃዕቲ ምፍናው ዞባዊ ኲናት ዘልዕል ኢሎም። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚሩሎ። ማዕድ ዜና እናመራሑ ናዝሬት በሪሁ ሓቢረኩም ክጸንሕ። ፈለማ ሓጸርቲ ዜናታት። ቀዳማይ ሚኒስትር ዶክተር ኣብይ ኣሕመድ ጽባሕ ኣብ ባይቶ ወከልቲ ህዝቢ ተረኺቦም መብርሂ ክህቡ እዮም። መበል 10ይ ስሩዕ ኣኼባ ሓሙሻይ ዘበን ስራሕ መበል ሻድሻይ ባይቶ ወከልቲ ህዝቢ ጽባሕ ክሳለጥ እዮም። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ስሩዕ ኣኼባ ተረኺቦም ጸብጻብ ኣፈጻጽማ ስራሕ ቀዳማይ መፋርቕ ዓመት 2018 ዓመተ ምህረት መንግስቲ ከቕርቡ እዮም። ብተወሳኺ ካብ ኣባላት እቲ ቤት ምኽሪ ንዝለዓሉ ሕቶታት ምላሽን መብርህን ከም ዝህቡ ካብ ባይቶ ወከልቲ ህዝቢ ዝተረኸበ ሓበሬታ የረድእ። ኣብ ክልላትን ምምሕዳር ከተማታትን ዘሎ ኩነታት ጸጥታ መበል ሻውዓይ ሃገራዊ መረጻ ንምግምጋም ዝዓለመ መድረኽ ይሳለጥ ኣሎ። እቲ መድረኽ ሃገራዊ ቦርድ መረጻ ኢትዮጵያ ምስ መዳርግቲ ኣካላት ብምዃን ኣብ ዛዕባታት ጸጥታ ንምዝታይ ዘዳለዎ ከም ዝኾነ ተሓቢሮም። ኣካቢት እቲ ቦርድ ሜላት ወርቂ ሃይሉ፣ ቦርድ መረጻ ብመሰረት ዘውፅኦ ሰደቓ ግዘ ዝተፈላለዩ ተግባራት የካይድ ከም ዘሎ ገሊጸን። ካብ 1 ጥሪ ክሳብ 1 ለካቲት 2018 ዓመተ ምህረት ኣብ ዝጸንሕ መረጻ ሕጹያት ክሳብ ሕዚ 41 ብተናጸል 15 ኣብ ሰለስተ ዝተፈላለዩ እኩባት ዝቐረቡ ፓርትታት ሕጹያቶም የመዝግቡ ከም ዘለዉ ሓቢረን። እቲ መረጻ ኣብ ዝግበረሎም ከባብታት ዘሎ ኩነታት ጸጥታ ብሓምለዋይ፣ ቢጫን ቀይሕን ዝተፈለየ እንትኸውን፣ ኣብቲ መድረኽ ነዚ ጥምት ጸብጻብ ጸጥታ ቀሪቡ ካብ መዳርግቲ ኣካላት እታወት ክወሃበሉ እዩ ተባሂሉ። ኣብ ከተማ ኣዲስ ኣበባ ልዕሊ 480,000 መናእሰይ ስልጠና ኢትዮ ኮደርስን ወረቐት ምስክርን ወሲዶም ክብል ቢሮ ኢኖቬሽንን ቴክኖሎጂን ምምሕዳር እታ ከተማ ገሊጹ። ሓላፊ እቲ ቢሮ ኣይተ ኣዋሌ መሓመድ፣ ስልጠና 5 ሚልዮን ኢትዮ ኮደርስ ዲጂታል ክእለት መናእሰይ ብምዕባይ ዓለም ለኸ ተወዳዳራይነቶም ዘደንፍዕ ኢሎም። ዜጋታት ግዚኡ ዝጠልቦ ክእለት ቴክኖሎጂ ክህልዎም ብምግባር ናይ ፈጠራ ዓቕሞም ኣብ ምጥንኻር ዕዙዝ ግደ ከም ዘለዎ እውን ተዛሪቦም። ኣብ ከተማ ኣዲስ ኣበባ መርሃ ግብሪ ስልጠና 5 ሚልዮን ኢትዮ ኮደርስ ብዝተተለመሉ መሰረት እናተወገነ ከም ዝርከብ ኣመላኺቶም። በቲ ኢኒሼቲቭ ኣብዚ ሕዚ እዋን ኣብታ ከተማ ልዕሊ 733,000 መናእሰይ ስልጠናኦም እናተኸታተሉ ከም ዝርከቡ እቶም ሓላፊ ገሊጾም። ካብ መንጎ እዚኣቶም ልዕሊ 480,000 መናእሰይ ስልጠናኦም ብዝግባእ ብምዝዛም ወረቐት ምስክር ከም ዝወሰዱ ድማ ኣብሪሆም። ኣብ ዝተተሓዘ በጀት ዓመት ልዕሊ 809,000 መናእሰይ ስልጠና ኢትዮ ኮደርስ ተኸታቲሎም ወረቐት ምስክር ንክወስዱ ብትኹረት እናተሰርሐ ከም ዝርከብ ኣብሪሆም። ማዕድ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓረናዮም ጉዳያት ክንሓልፍ። ኢትዮጵያ ዓቕሚ ተሓዳሲ ሓይሊ ንረብሓ ብምውዓል ማእኸል ሓይሊ ኣፍሪካ ንምዃን እንዳነጠፈት ትርከብ። ኢትዮጵያ ዘለዋ ተፈጥራዊ ጸጋ ብምጥቃም እተፈልፍሉ ሓይሊ ሙሉእ ብሙሉእ ብዝበሃል ብርኪ ካብ ተሓዳሲ ሓይሊ ዝርከብ እዩ። ንጸብጻብ ኣስማረ ብርሃኑ፣ መርሃ ሰላም ረሳ። ዓለም ኣብዚ ሕዚ ብመዳይ ብዙሕ ዘለዎ ረብሓ ብምግንዛብ ካብ ብኽለትን ተወዳእትን ሓይልታት ብዝሓሸ ጠመትኡ ናብ ኣማራፅታት ሓይሊ ተሓዳስ እንዳገበረ እዩ ዘሎ። ኢትዮጵያ እውን ጠመትኣ ናብ ሓይሊ ተሓዳስ ብምግባር ስራሕቲ እንዳሳለጠት ትርከብ። ተፈጥሮኣዊ ዓቕማ እውን ነዚ ምንቅስቓስ ክግህደላ ዓቕሚ ኣለዎ። ብመዳይ ሓይሊ ተሓዳሲ ብብርኪ ኣፍሪካ ጥራሕ ከይኮነስ ብብርኪ ዓለም ለኸ ልዑል ዓቕሚ ካብ ዘለዎን ሃገራት ትምደብ። በዚ እውን ዘለዋ ሰፊሕ ጸጋ ተፈጥሮ ብምርባሕ እተፈልፍሎ ሓይሊ ኤሌክትሪክ ሙሉእ ብሙሉእ ብዝበሃል ብርኪ ካብ ፍልፍላት ሓይሊ ተሓዳሲ ዝርከብ እዩ። እቲ ዝዓበየ ፍልፍል ሓይሊ ኢትዮጵያ ማይ ምዃኑ እውን ይፍለጥ። ልዕሊ 45,000 ሜጋዋት ሓይሊ ካብ ማይ ምፍልፋል ዘኽእል ጸጋ ዘለዋ እንትትኾን፣ ሓይሊ ምፍልፋል ዝፈለመ ዓብዪ ግድብ ህዳሰ ብበይንቱ ልዕሊ 5,150 ሜጋዋት ዓቕሚ ምፍልፋል ሓይሊ ኣለዎ። ካብዚ ብተወሳኺ እውን ጊቤ 1፣ 2ን 3ን ከምኡ እውን ግድብ ኮይሻ ዓቕሚ ሓይሊ ኢትዮጵያ ኣዕርዮም ኣበሪኾምዎ እዮም። ኢትዮጵያ ካብዞም ፍልፍላት ዝርከብ ሓይሊ ኤሌክትሪክ ንዞባዊ ትእስስር እንዳተረብሐትሉ ትርከብ። ኣብዚ ሕዚ እዋን ንጎረባብቲ ሃገራት ጅቡቲ፣ ሱዳንን ኬንያን ሓይሊ ኤሌክትሪክ ኣብ ምቕራብ ትርከብ። ብቐጻሊ እውን ነቲ መሸጣ ክሳዕ ታንዛንያን ደቡብ ኣፍሪካ ንምብጻሕ ትልሚ ሒዛ እንዳተንቀሳቐሰትሉ ትርከብ። እዚ ማእኸል ሓይሊ ምብራቕ ኣፍሪካ ይገብራ። ኢትዮጵያ ሁሌም የአፍሪካ መቀመጫ ብቻ ሳይሆን ኢትዮጵያ ከምቲ ኩሉ ሻዕ መቐመጢት ሕብረት ኣፍሪካ ጥራሕ ከይኮነትስ ሰረት ሓቢርካ ምዕባይን ተረባሕነትን ኣፍሪካውያንን እውን እያ። ብመበል ካልኣይ ዞባዊ ምትእስሳር ኢልና እንወስዶ ሃገራት ታሕተዋት ተፋሰስ ብማዕርነት ተረባሕቲ ኮይኖም ብዝርከብሉ ኣግባብ ምህናፅ እዩ። ጉጉይ ኣተሓሳስባ ክህሉ ይኽእል እዩ። ኣባና ግና ዕሪ ግንዛበን ርድኢትን ኣሎ። ንሕና ሰብ ዝማእኸሉ ምንቅስቓስ እዩ ዘለና። ንኹሉ ብኹሉ ናይ ኩሉ ዝኾነ ፕሮጀክት ኢና ሃኒፅና። ከዚህ በፊት በአመት የምናገኘው የውጭ ሬቨኑ በዶላር ቅድሚ ሕዚ ሰደድ ጌርና ኣብ ዓመት እንረኽቦ ሸርፊ ወጻኢ ብዶላር 60 70 ሚልዮን ዶላር ከባቢ እዩ ነይሩ። ሕዚ ግና ነዚ ብብዙሕ ዕጽፊ ዕቢናዮ ኢና። ሕዚ ክንረኽቦ ኢና ኢልና ትጽቢት ንገብሮ ካብ 450 ክሳብ 500 ሚልዮን ዶላር ካብ መሸጣ ሓይሊ ኣታዊ ክንረክብ ትጽቢት ኣለና። ኢትዮጵያ ካብ ማይ ብዝሰገረ ብንፋስ፣ ጸሓይን ብሃፋን ወይ ድማ ጂኦተርማል ኣቢላ ሓይሊ ንምፍልፋል ዕሙቕ ዓቕሚ ከም ዘለዋ መጽናዕትታት የረጋግጹ። ኣብ ኢትዮጵያ ጸሓይ ተጠቒምካ ሓይሊ ምፍልፋል ብልዑል መጠን እንዳዓበየ ዝርከብን ገዚፍ ተስፋ ዝነበረሉ እውን እዩ። ኢትዮጵያ ኣብ ውሽጢ ዓመት ኣብ ዝበዝሑ እዋናት ብርሃን ጸሓይ ትረክብ ብምዃና በዚ ኣቢልካ ሓይሊ ንምፍልፋል ዓሚቕ ጸጋ ኣለዋ። ፕሮጀክት ሶላር መተሃራ 100 ሜጋዋት ሓይሊ ዝፍልፍል ገዚፍ ፕሮጀክት ብትሕብብር መንግስትን ውልቀ ዘፈር ክህነጽ ትልሚ ተድሒዙ እዩ። ፕሮጀክት ሶላር ኣዴል እውን ብደገፍ ባንኪ ዓለም ዝህነጽ እንትትኾን፣ ኣብ ገጠራት ንዝርከቡ ትካላት ከም ትምህርትን ጥዕናን ከምኡ እውን ንስድራ ሓይሊ ንምቕራብ ዝዓለመ እዩ። ኣብ ሕዚ ብሚልዮን ዝቑጸሩ ነበርቲ ገጠራት ኣናእሽተይ መፈልፈሊ ሓይሊ ንብርሃንን ንመሳርሕታት ርክብ ሓይሊ መምልኢ እንዳተጠቐሙ ይርከቡ። ብመዳይ ሓይሊ መፈልፈሊ ንፋስ እውን ኢትዮጵያ ልዑል መጠን ዓቕሚ ካብ ዘለወን ሃገራት ሓዲኣ እያ። ከም ሓበሬታ መጽናዕትታት ልዕሊ 1,300 ጊጋዋት ናይ ምፍልፋል ዓቕሚ ኣለዋ። ብፍላይ ብምብራቕ ኢትዮጵያ፣ ሰሜንን ማእኸላይ ክፋል ሃገር ሓይሊ ንምፍልፋል ዓቕሚ ዘለዎም ንፋሳማ ከባብታት ኣለዎም። ኣብ ጥቓ ምምሕዳር ከተማ ኣዳማ ዝርከብ ኣዳማ 1ን 2ን ሓይሊ መፈልፈሊ ንፋስ ብሓፈሻ 204 ሜጋዋት ናይ ምፍልፋል ዓቕሚ ኣለዎም። ኣብ ክልል ትግራይ ካብ መቐለ ብቐረባ ርሕቐት ዝርከብ ሓይሊ መፈልፈሊ ሸጎዳ 120 ሜጋዋት ሓይሊ ይፍልፍል። ኣብ ቀረባ ተዛዚሙ ናብ ስራሕ ዝኣተወ መፈልፈሊ ሓይሊ ንፋስ ኣሰላ 120 ሜጋዋት ናይ ምፍልፋል ዓቕሚ ዘለዎ እንትኾን፣ እዚ ፕሮጀክት ልዕሊ 140,000 መራሕቲ ስድራ ሓይሊ ኤሌክትሪክ ንምቕራብ ተዓሊሙ ዝተሃንጸ እዩ። ኢትዮጵያ ሙሉእ ብሙሉእ ሓይሊ ኤሌክትሪክ ምስ ሓለዋ ከባቢ ኣዛሚዳ ብምፍልፋል ብብርኪ ዓለም ለኸ ንዝፀዓረሉ ምንካይ ሰደድ ካርቦን ግደኣ ብልዑል እንዳተዋፀአት ትርከብ። ኣብ ዝሓለፉ ሽዱሽተ ኣዋርሕ ኣብ ዓውዲ ሕርሻ ብምህርቲ ሕርሻ ኣታዊ ምህርትታት ንምትካእ ዝተተለሙ ትልምታት ምዕዋት ከም ዝተኻእለ ሚኒስተር ሕርሻ ገሊጾም። ኣብ ቀውዒ ምህርቲ ስርናይ ልዕሊ 126 ሚልዮን ምህርቲ ምርካቡ እቲ ሓደ ዓወት ምዃኑ ድማ ተገሊጹ እዩ። ንጸብጻብ መወላ ኣለማየሁ፣ ደሃብ ያሲን። ኣብ ክልል ኦሮሚያ ከተማ ኣዳማ ወረዳ ወንጂ ሩባ ኣዋሽ ብምጥቃም ስርናይ ሓጋይ ሓዊሱ ካልኦት ዝራእቲ እውን እናለምዑ ይርከቡ። መንእሰይ ሲሳይ መኮንን ኣብ ከባቢኡ ብክላስተር ተወዲቡ ኣብ ዝሓለፉ ዓመታት ኣብ ሕርሻ ስርናይ ሓጋይ ምውፋሩ ዓርሱ ክኽእል ከም ዝሓገዞ ይዛረብ። የበጋ ስንዴ ግን መጀመሪያ ስንጀምር መንግስት ዘር ኣቅርቡልን፣ መዳበርያ ኣቅርቡልን። ሕርሻ ስርናይ ሓጋይ ፈለማ እንትንጅምር መንግስቲ ዘርኢ ኣቕሪቡ ብዙሕ ነገር ሓገዝ ገይሩልና ኢና ኣቲና። ሕዚ ግና ካብ ስድራ ወፂእና ከም መናእሰይን ከም ሓረስቶትን ዓርስና ክኢልና ኢና። ምምሕዳር ከተማ ድማ ካብ በዓል ሞያ ከንቲባ ሓዊሱ ይሕግዙና ነይሮም። ንሕና እውን ልምዲ ምስ ኣማዕበልና ብሄክታር ክሳብ 60 ኩንታል ምፍራይ ጀሚርና ነይርና። ኣነ ካብ 55 ክሳብ 60 ኩንታል የፍሪ እየ። ሎም ዘበን 60 ኩንታል እዩ ትልመይ። ስላለ ያለውን ችግርም እየተረዳን ስላለ። ዓውዲ ሕርሻ ንቁጠባ ሃገር ዓንዲ ሕቖ ኮይኑ ዝቐጸለ እንትኾን፣ መፍረያይነቱ ብምዕባይ ካብ ደገ ዝኣትዉ ዝነበሩ ምህርትታት ምትካእ ድማ እቲ ሓደ ሽቶ እዩ። በዚ እውን ኣብ ዝሓለፉ ሽዱሽተ ኣዋርሕ ብዝራእትን ሆልቲካልቸርን ብሃፍቲ እንስሳን ምህርቲ ብምምዕባል ኣታዊ ዝኾነ ምህርቲ ሕርሻ ምትካእ ዝተኸኣለ እንትኾን፣ ምህርቲ ስርናይ ብምትካእ ሸርፊ ወፃኢ ምትራፍ ተኻኢሉ እዩ። በመኸር ወቅት ከ126 ሚሊዮን ኩንታል በላይ ምርት ያገኘን ሲሆን፣ ኣብ እዋን ቀውዒ ልዕሊ 126 ሚልዮን ኩንታል ምህርቲ ዝረኸብና እንትንኸውን፣ ብስርናይ ሓጋይ ድማ ልዕሊ 3.7 ሚልዮን ሄክታር መሬት ብልምዓት ስርናይ ሸፊና፣ ሓፈሻዊ ምህርቲ ስርናይና ልዕሊ 300 ሚልዮን ኩንታል ከብጽሐና ኣብ ዝኽእል መትከል በጺሕና ኢና። እዚ ኣፈጻጽማ ኢትዮጵያ ካብ ኣፍሪቃ ቀዳመይቲ መፍረይት ስርናይ ሃገር እንትትኸውን፣ ቅድሚ ሕዚ ሃገርና ስርናይ ካብ ወጻኢ ንምእታው በብዓመቱ 1 ሚልዮን ሜትሪክ ቶን ስርናይ ንምእታው ካብ 700 ሚልዮን ክሳብ 1 ቢልዮን ዶላር ኣሜሪካ ወጻኢ ይግበር ነይሩ። ብምዃኑ እዚ ብምትራፍ ኣብ ዝሓለፉ ዓመታት ዝተረኸበ ዓወት ክነቐጽል ክኢልና ኢና። የተገኘውን ውጤት አጽንተን ማስቀጠል ችለናል። ኣብ ዝሓለፉ ሽዱሽተ ኣዋርሕ ምህርቲ ወጻኢ ሕርሻ ምምዕባል እቲ ካሊእ ሽቶ እንትኸውን፣ በዚ እውን ልዕሊ 2 ቢልዮን ዶላር ኣታዊ ካብ ምህርቲ ሕርሻ ንግዲ ወጻኢ ተረኺቡ እዩ። ነዚ ዓወት እውን ክልላት ልዑል እጃም ዘበርከቱ እንትኾን፣ ብሕርሻ ፍርያት መፍረያይነትን ብምምዕባል ሓዱሽ ባህሊ ስራሕ እናተተግበሩ ይርከቡ። ጸደይ ከዚህ ቀደም አልተለመደም። ጸደይ አዲስ የምርት ወቅት ነው ለኛ። ጽድያ ቅድሚ ሕዚ ኣይንነጥፈሉን ጸኒሕና። ቅድሚ ሕዚ ኣይተለመደን። ኣብ ዝሓለፈ ዓመት ኣስታት 37,000 ሄክታር ኣልሚዕና፣ 800,000 ኩንታል ምህርቲ ክንረክብ ክኢልና ኢና። እቲ ምህርቲ ዓተርን ዓልቋይን እዩ። ኣብዚ ዓመት ተመክሮና ብምስፋሕ ኣስታት 63,000 ሄክታር ኣልሚዕና፣ ሕዚ 1.3 ሚልዮን ኩንታል ምህርቲ ንጽበ። እዚ ኣብ ሓጋይ ሓምለዋይ ንዝኾነ ግራት ብምርኣይ ምርግጋጽ ይከኣል እዩ። እዚ ብምልምማድ ዝተረኸበ እዩ። በጠራራው ፀሐይ አሁን ኤክስፖርት የምናደርጋቸው ምርቶቻችንም የተሻሉ ናቸው። ንደገ ሰደድ ንገብሮ ምህርትታትና ዝሓሹ እዮም። ምህርቲ ቡን እንተርኢና 78 ሚእታዊ ኣብ ክልልና ዓዊትና ኢና። ብሓፈሻ ንሃገር እውን እጃምና ነወፊ ኣለና። ብተወሳኺ ምህርቲ ጥራምረ ቅብኣት ብኮንትራት ሕርሻ ሰሪሕና ለውጢ ብምምጻእ ንዕዳጋ ዓለም ብስፍሓት ንልእኸሉ ዘለና ግዜ እዩ። እዚ ጽቡቕ ለውጢ እዩ ኢልና ድማ ክንግምግም ንኽእል ኢና። ትራንስፎርሜሽን ሕርሻ ጋህዲ ንምግባር ዘበናዊ ውፅኢት ቴክኖሎጂ ዝጥቀም ሕርሻ ምፍጣር እቲ ካልእ ሽቶ እቲ ዓውዲ እንትኾን፣ ፍርያትን መፍረያይነትን ምምዕባል ድሕሪ ምህርቲ ዝመጽእ ብኽነት ብምንካይ ተረባሕነት ዜጋታት ዘጎልብት እዩ። ዲፕሎማሲያዊ ርክብ ኢትዮጵያ ብሄራዊ ረብሓ ብዘኽበረ መልክዑ ዝተቓነየ ምዃኑ ተገሊጹ። ኢትዮጵያ ናይ ነዊሕ ግዜ ዲፕሎማሲያዊ ታሪክ ዘለዋ ሃገር እውን እያ። ከይዲ ዲፕሎማሲ ዓለም ማሕለኸታት እናገጠምዎ ምዃኖም ድማ ይግለጽ። ንጸብጻብ ተስፋዬ ጫኔ፣ ጌታቸው ኣለሙ። ዓለም ካብ ኣብ ክንዲ ወገንተኝነት ሓበራዊ ምትሕብባር ብዘቐደመ መርሆ ዝምስረት ኣካይዳ ብምምራጽ፣ ውድብ ሕቡራት መንግስታትን ካልኦት ማዕቐፋት ምትሕብባርን ንምምስራት እንተፈተነ እኳ፣ ኣብዚ ሕዚ እዋን ግን እዚ ናይ ዓለም ስርዓት እንዳተቐየረ ዝመጸ ይመስል። ምትሕብባርን ሓቢርካ ምዕባይን ዝበሃሉ ነባራት ከይድታት ምትሕብባራት፣ ኣነ እንተሞይተ ዳንዴራይ ትብቆል ዝብሉ ግላውነት ብዘጥቅዖም ሓደሽቲ ኣተሓሳስባታት ሕቖኦም ይጎብጥ ኣሎ። ብመንጽር እዚ ናይ ነዊሕ እዋን ታሪክ ዲፕሎማሲ ዘለዋ ኢትዮጵያ ድማ ነዚ መድረኽ ዲፕሎማሲ ዓለም ብሄራዊ ረብሓኣ መሰረት ብዝገበረ መልክዑ እንትትውግን ምጽንሓ ድርሳናት ታሪክ የዘኻኽሩ። ዛሬ ኢትዮጵያ ብለን የምንጠራው ዘመናዊ ሀገር የተፈጠረችው ሎሚ ኢትዮጵያ ኢልና ንጽዋዕ ዘበናዊት ሃገር ዝተፈጠረት ስልጣና መሰረት ዝገበረ ብሰሜን ይኹን ብደቡብ ብዝነበሩ ዳይነስቲታት በዚ መንጽር ኣብ ዓለም ከም ዝተፈጠረ ኣብ ኢትዮጵያ እውን ተፈጢሩ እዩ። ብዓለም ንባዕሎም እናመሓደሩ እንዳተስፋሕፍሑ ንብረት እንዳፍረዩ ሓደ ሓደ ሻዕ እውን እንዳተሓባበሩ ጸኒሖም እዮም። ድሕሪኡ ዓለም ኢምፓየር ሃኒጹ፣ ዓበይቲ ኢምፓየራት ተሃኒጹ። ኣብ ኢትዮጵያ እውን ኣብቲ ሽዑ እዋን ልዕል ትሕት እንዳበለ እቶም ነቲ ናይ ሕጂ ኢትዮጵያ ዝመስረቱ ሰባት ብዝተፈላለየ ሽምን ቅርጽን ብዝተፈላለየ ዓይነት ውዳበ እንዳበለ እዩ መጺኡ። ብኻልእ ገጽ ድማ ዘበናዊ ታሪኽ ዲፕሎማሲ ኢትዮጵያ እውን ኢትዮጵያ ዝመጸትሉ መሰረታ ከይዘንግዐት ኣብ መድረኽ ዓለም ኩሉ እንትትሳተፍ ጸኒሓ እያ። ምክንያቱም ዘመናዊ ሀገረ መንግስትም ሲቋቋም የመጀመሪያው ዘመናዊነት የተቀላቀለች ሀገር። ዘበናዊ ሃገር መንግስቲ እንትጣየሽ ፈላመይቲ ናብ ዘበናውነት ዝተጸንበረት ሃገር እያ። ንኣብነት ቀዳማይ ኲናት ዓለም እንትካየድ ኣብ ድሮ ናይ ኣውሮፓውያን እዩ ነይሩ። ካልኦት ሃገራት ስለ ዝተሳተፉ እምበር ብመብዛሕትኡ ናይ ኣውሮፓውያን እዩ ነይሩ። ዝተዋድኡሉ እዋን ንሳቶም እዮም። ድሕሪኡ ክንዝምን ይግባእ። ኲናት ከብቅዕ ኣለዎ። ርክባት ዓለም ክምርሑ ዘለዎም ብጉልበት ዘይኮነስ ብሕግን ስርዓትን እዩ። ናይ ሓባር ጸጥታ ይምጻእ ዝብሉ ሓሳባት እንትመጹ ኣቐዲማ ዝተቐበለቶ ኢትዮጵያ እያ። ካብ ቀረባ እዋን ንነዘ ድማ እዚ ኣሰላልፋ ፖለቲካ ዓለም ኣብ ክንዲ ብሕግን መርሆን ብጉልበትን እንታይ ግደይን ይፍተን ኣሎ ዝበሉ እቶም ሰብ ሞያ፣ ኢትዮጵያ እውን ኣካይዳኣ ብመንጽር እዚ ክትርኢ ከም ዝግባኣ ኣልዒሎም። የምስራቁን ስናይ የምዕራቡን ስናይ ሁሉም የራሱን ብሸነኽ ምብራቕ ይኹን ምዕራብ ዘለዉ እንትንርኢ፣ ኩሎም ንባዕሎም ላዕለዋይ ንምግባር ዝጽዕሩ፣ እቲ ሓፋሽ ሓበራዊ ሕጊ ድኸም ዝበለሉን ኩለን ሃገራት ከከም ሕዝያዊ ረብሓን ምስ ዝኾነት ሃገር ምሕንቆ ከይህልወን ርክብ ዝገብራሉ፣ ብርግጽ ከምኡ እንትሰርሑ ማሕለኻታት ኣለዉ፣ ግን ናብኡ ዝኸዱሉ ዘበን ዝበጻሕና ይመስለኒ። ንኣብነት እንትንርኢ፣ ናይ ሊበራልን ናይ ጸቕጢ ውድብ ሕቡራት መንግስታት ድኽም እናበለ ዝኸይድ ዘሎ ይመስል። ምስ ኩሎም ዝግበር ርክብ፣ ንኣብነት ምስ ቱርኪ፣ ቻይና፣ ምስ ኣሜሪካ እውን እንሰርሖ ዲፕሎማሲ ከም ናይ ቀደም ይብሉኒ ወጺኡ ዝተፈቐደ ዝመስል ብርኪ በጺሑ ኣሎ። እዞም ነገራት እዮም ሕዚ ዝመጹ ዘለዉ። ኢትዮጵያ ብዝተፈላለዩ ኣጋጣምታት ረብሓኣ ንምኽባር ኣብ እትገብሮ ከይዲ ሕድሕድ ዜጋ ናይ ምድጋፍ ሓላፍነት ከም ዘለዎ እውን ተጠቒሱ። ዜና ዕዳጋ። ፓርክ ኢንዱስትሪ ኣዳማ ቀረብ ሓይሊ ኤሌክትሪክ ብዝበለፀ ውሑስ ንምግባር ዘኽእል ዝርግሐ መስመር ሓይሊ ኤሌክትሪክ ተኻይዱ ኢሉ ክብል ሓይሊ ኤሌክትሪክ ኢትዮጵያ ኣፍሊጡ። እቲ ፓርክ ኢንዱስትሪ ቅድሚ ሕዚ ካብ ሓይሊ ጣብያ መከፋፈሊ ኣዋሽ ይረኽቦ ዝነበረ ናይ ባዕሉ መስመር ብዘይምህላዉ ምቁርራፅ ሓይሊ የጋጥሞ ከም ዝነበረ ተሓቢሩ። እቲ ኢንዱስትሪ ፓርክ ቅድሚ ሕዚ ካብ ንኡስ ጣብያ ኣዋሽ መልካሳ ሓይሊ ኤሌክትሪክ ክረክብ ዝፀንሐ እንትኸውን፣ ናይ ባዕሉ መስመር ብዘይምህላዉ ምቁርራፅ ሓይሊ ኤሌክትሪክን ምልውዋጥን ከም ዘጋጠሞ ተገሊጹ። ኣብቲ ኢንዱስትሪ ዝተዋፈሩ ሰብ ሃፍቲ ወፃኢ ቁፅሪ እናወሰኸ ምምፅኡ ስዒቡ ተወሳኺ ሓይሊ ንምምላእ ዓብዪ ዓቕሚ ከም ዝህልዎ እቲ ግልጋሎት ሓቢሩ። ሕብረት ስራሕ ማሕበራት ኣብ ምርግጋዕ ዕዳጋን ምንካይ ናህሪ ዋጋን ልዑል እጃም ኣለዎም ክብሉ ዋና ኮሚሽነር ሕብረት ስራሕ ኢትዮጵያ ኣይተ ጌትነት ታደሰ ገሊጾም። ሕብረት ስራሕ ካብ ፍርያት ክሳብ ዕዳጋ፣ ካብ ኣፍረይቲ ክሳብ ሸመትቲ ብዝብል መሪሕ ሓሳብ ሃገር ለኸ ሕብረት ስራሕ ሲምፖዝየም ምክያድ ተጀሚሩ። እቶም ኮሚሽነር ኣብቲ እዋን ሕብረት ስራሕ ማሕበራት ኣብ ጉዕዞ ብልጽግና ኢትዮጵያ መተካእታ ዘይብሉ ግደ ብምውጻእ ካብ ተጸባይነት ንምንጋፍ ኣብ ዝግበር ልዑል ዝኾነ ምንቅስቓስ ዓቕሚ ምፍጣር ከም ዝኽእሉ ተዛሪቦም። ሕብረት ስራሕ ማሕበራት ኣብ ገጠር ትራንስፎርሜሽን ጋህዲ ንምግባር ልዑል ኣበርክቶ ክገብር ከም ዝግባእ ድማ ኣብሪሆም። ዜና ወጻኢ። ኩለመዳይ መራሒ ኢራን ኣያቶላህ ኣላ ካመኒ ኣብ ልዕሊ ኢራን መጥቃዕቲ ምፍናው ዞባዊ ኲናት ዘልዕል ኢሎም። ዋሽንግተን ወታደራዊ ምንቅስቓስ ኣጠናኺራ ምቕጻላ ስዒቡ፣ ቴሄራን እውን ተመሳሳሊ ምድላው ኣብ ምግባር ትርከብ። ኣሜሪካውያን ክፈልጥዎ ዘለዎም ኣብዚ እዋን ኲናት ዘልዕሉ እንተኾይኖም፣ እቲ ወጥሪ ዞባዊ ምዃኑ እውን ወሲኾም ተዛሪቦም። ፕሬዚዳንት ዶናልድ ትራምፕ ብርቱዕ ድርድር እናተገበረ ምዃኑ እኳ እንተገለጹ፣ እቲ ወታደራዊ ስግኣት ካብ ትማሊ ሎሚ ሓይሉ ኣሎ። ዋሽንግተንን ቴሄራንን ኣብ ጉዳይ ኒውክሌር ዲፕሎማሲያዊ መንገዲ ክመርጻ ከም ዝግባእ እኳ እንተተገለጸ፣ ዝዝትያሉ መድረኻት ነቲ ግዝያዊ ወጥሪ ዘረጋግዑ እምበር ንዘላቒ መፍትሒ ዝኾኑ ኣይኮኑን። ኣያቶላህ ዋሽንግተን ትልማ ንኢራን ምፍራስን ነዳዲ ምቁጽጻርን እዩ ክብሉ ወቒሶም እዮም። ፕሬዚዳንት ዶናልድ ትራምፕ ሕዚ እውን ኣብ ውሽጢ ዘተ ኢና እኳ እንተበሉ፣ ወታደራዊ ኣማራጽታት እውን እናሓሰብሉ ምዃኖም ኣገንዚቦም እዮም። ከም ጸብጻብ ኣልጀዚራ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ቀዳማይ ሚኒስትር ዶክተር ኣብይ ኣሕመድ ጽባሕ ኣብ ባይቶ ወከልቲ ህዝቢ ተረኺቦም መብርሂ ክህቡ እዮም። ዲፕሎማስያዊ ርክብ ኢትዮጵያ ብሄራዊ ረብሓ ብዘኽበረ መልክዑ ዝተቓነየ ምዃኑ ተገሊጹ። ካብ ወጻኢ፣ ኩለመዳይ መራሒ ኢራን ኣያቶላህ ኣል ካማኒ ኣብ ልዕሊ ኢራን መጥቃዕቲ ምፍናው ዞባዊ ኲናት ዘልዕል ኢሎም። ዕለታዊ ማዕድ ዜና ዝተኸታተልኩሞ ነይሩ። ስለምክታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክታል ተመንየ። ብሩኽ ምሸት።